ሰላም ሰላም ዝኸበርኩም ኣሕዋት፣ ከመይ ትቕንዩ? ኩላትኩም ኣብ ዘለኹሞ ጽቡቕ ቀኒኹም ክትኮኑ ተስፋ እንዳገበርኩ፣ ናይ ሎማዓንቲ መደብና እምበኣሪ ንቁርሲ ዝኾነና ከምኡ ድማኒ ንድራር ማለት እዩ፣ ናይ ቁርስን ድራርን ክንሰርሕ ኢና። ብቕልል ዝበለ መንገዲ ጌርና ኣብ ሓፂር ግዜ ዝዳሎ ማለት እዩ። ክትፈትውዎ ተስፋ እንዳገበርኩ ክሳብ መጨረሽታ ምሳይ ጽንሑ ኢኹም። መጀመርታ እምበኣሪ ነታ ናይ ቁርሲ ድድሊና ኮሚደረ ተጠቂመ ኣለኹ። ክልተ ኮሚደረ ገይረ ኣለኹ። ንዕኡ ነቲ ኮሚደረ ከም ድሌትና ጌርና ክንቆርጾ ንኽእል ማለት እዩ። ዕርዩ ደቂቕ ክኸውን የብሉን፣ ከም ዝመረጽናዮ ጌርና ክንመትሮ ኢና። ቀጺልና እምበኣሪ ሕጂ ጉዕ ክንገብረሉ ኢና። ሕዚ ሕጂ ከም ምርጫ ማለት እዩ። እንተ ደኣ ጉዕ ድመረኩም ኮይኑ ክትገድፍዎ ትኽእሉ ኢኹም፣ ወይ ድማኒ ክትገብርሉ ትኽእሉ፣ ወይ እውን ኣብ ክንዲ ጉዕ እውን ባርበሮኒ ክንጥቀም ንኽእል ኢና ማለት እዩ። ሕጂ እምበኣረይ ነቲ ሽጉርትን፣ ይቕሬታ፣ ነቲ ኮሚደረን ነቲ ጉዕን ኣብቲ ባዴላ ክንገብሮ ኢና። ቁርብ ሓንሳብ ዘይቲ ጌርና ክሳብ እቲ ማዩ ውድእ ድብል ማለት እዩ። ዕሩይ ደይኮነ ግን ማዩ ቁርብ ናይቲ ኮሚደረ ማይ ስለ ዝነትዕ ቁርብ ጽፍፍ ክሳብ ዝብል ክንገብሮ ኢና ማለት እዩ። ዘይቲ ጌርና እምበኣር ሕጂ ቁሩብተይ ጨውን በርበረ ጸሊምን ክንገብረሉ ኢና። ሕጂ እዚ እቲ ማዩ ቁሩብ ውድእ ክሳብ ዘብል ማለት እዩ፣ ከድልየና እዩ መብሰሊ ዝኾነና። ሕጂ እምበኣር ኣብዚ እንተ ደኣ ሽጉርቲ ክትገብራሉ ደሊኽን ባርበሮኒ ከም ድሌትክን ማለት እዩ። እዚኣ ግን ቅልል ኢላ ቅልጥፍ ኢላ ክትስራሕ ትኽእል ማለት እዩ። ሕጂ እምበኣረይ ከምዚ ጌርና ኩሉ ምስ ሓዋወስናዮ ነቲ ኮሚደረና ክበስል ክንገድፎ ኢና። ከምዚ ማዩ ቁሩብ ክውድእ ክሳብ ዝደሊ ማለት እዩ። ዳሕራይ በቲ ድሕሪት ናይ ማንካና ማለት እዩ ወይ ናይቲ ዕንጨይቲ መሕበሪና ነቲ ትርር ኢሉ ዘሎ ኮሚደረ ጭፍለቕ ጭፍለቕ ከነብሎ ኢና። ከምዚ ትርእዮ ዘለኽን ማለት እዩ። ሕጂ ትርእዮ ኣለኽን እቲ ማይ ውድእ ኣቢሉ ኣሎ ማለት እዩ። ሕጂ ቁሩብ ቦታ ክፍት ክፍት ከነብለሉ ኢና ነንእሽተይ ማለት እዩ። ኣብዚ ሕጂ ከከም ዝደለናዮ ዓቕን እንቃቑሖ ክንጥቀም ኢና። ሓውና እቲ ጋዝ ኣትሕት ከነብሎ ኣለና፣ ምኽንያቱ ነቲ እንቃቑሖ ክበስል ማለት ከም ዝደለናዮ ጌርና ስለ ነብስሎ። እንተ ደኣ ሙሉእ ክበስል ትደልዮ ኮንክን እታ ብጫ ማለት እዩ፣ ወይ ድማ ከምዚ ቁሩብ ፍኹስ ዝበለ ኣበሳስላ፣ እዚ ከም ናትክን ምርጫ ማለት እዩ። ግን እቲ ሓዊ ኣትሕት ከተብሎ ኣለክን። ሕጂ እምበኣር ኣብታ ኣቐዲምና ቦታ ክፍት ክፍት ኣቢልናሉ ዝጸናሕና ነተን እንቃቑሖ ክንገብረን ኢና። ከምቲ ኣቐዲመ ዝበልኮ ከከም ብዝሒ ዝደለናዮ ክንጥቀም ንኽእል ኢና። ሕጂ እምበኣረይ ቁሩብተይ ጨው ክንገብረሉ ኢና ነቲ ላዕሊ ማለት እዩ። ምኽንያቱ ናብቲ ኮሚደረ ታሕቲ ኦሬዲ ኣቃሚምናዮ ኢና፣ በርበረ ጸሊምን ጨውን ስለ ዝገበርናሉ ኣይደልን እዩ። ግን ነቲ እንቃቑሖ ንዑ ጥራሕ ኢና ንገብረሉ። ከምኡ ምስ ገበርናሉ እምበኣረይ ከዲንና እታ ሓዊ ታሕቲኣ ደላ ቀስ ኢሉ እዩ ዝበስል፣ እታ ብጫ ክሳብ ትበስል ማለት እዩ። ከምቲ ኣቐዲመ ዝበልኩን እንተ ደኣ እታ ብጫ እንቃቑሖ ክትበስል ደይ ትደልያ ኮንክን ኣብቲ ዝደለኹንኦ ከተጥፍኦ ትኽእል ኢኽን። ኣነ ግን ዝበሰለ ዕሩይ እየ ድፈቱ። ኣብ ገዛ ኩላህና ከምኡ ኢና ንፈቱ ማለት እዩ። እስኻትክን ከም ምርጫኽን ክትገብርኦ ትኽእላ ኢኽን። ሕጂ እምበኣረይ እሱ እንዳበሰለ ከሎ ብጎኒ ኽያር ይመትር ኣለኹ፣ ኪከምበር ማለት እዩ። ብኸቢብ ገይረ መቲረዮ። እዛ መምተሪ እታ ዚግዛግ ማለት እዩ። ቅድሚ ሕጂ ብዙሓት ኣሕዋት ሓቲትክናኒ ነይርክን፣ ኣብ ኣማዞን ክትረኽባ ትኽእላ ኢኽን። ናይ ድንሽ መቑረፂ ኢልክን ወይ ድማ ኣብቲ ናይ መጀመርታ ናይ ኮመንት ኣብኡ ክገድፈልክን እየ። ብዙሕ ግዜ ስለ ዝሓተትክናኒ እየ። ቀጺለ እምበኣር ሕጂ ኸኣ እዚ ጻዕዳ ቺዝ ማለት እዩ፣ እዚ ናይ ሜክሲካን ማለት እዩ። እሱ ተጠቂመ ኣለኹ። እዚ ሕጂ ጨው ገለ የብሉን፣ ኣብኡ ከሎ እዩ። ከምዚ ገይረ እምበኣር ንዑ ኸኣ በታ ዚግዛግ መምተሪ ገይረ መቑረፂ ማለት እዩ፣ ብኡ ቆሪፀ ክገብሮ እየ። እዚ ሕጂ እንተ ደኣ ደሊኽን እውን ከም ሳላጣ ኮሚደረ ጌርክን፣ ጉዕ ጌርክን፣ ነቲ ኪከምበር ኣድቃቕ ኣቢልክን ወላ ነቲ ቺዝ ክትገብርኦ ትኽእላ ኢኽን። እዚ ግን ኣብኡ ከሎ ቅልጥፍ ኢልካ ትገብሮ ነገር ማለት እዩ። ኦሬዲ እቲ እንቃቑሖ ስለ ዘሎ እዚ ኸኣ ምስኡ ማለት እዩ። ኣብዚኣ ማእኸል ከኣኒ ኦሊቭስ ገይረሉ ኣለኹ ወይ ፍረ ኣውሊዕ ማለት እዩ። እዚኣ ሕጂ ከምዚኣ ገይረ ክቕርባ እየ። በቲያ ከዓኒ ትሪኣ ኣለኽን ሻሂ ትፈልሕ ኣላ። ሻሂ መቸም ኣይትተርፍን እያ። ኣብ ቁርሲ ኣይነትርፋን ኢና። ኩሉ ግዜ ሻሂ ደስ እዩ ዝብለካ ምስ ቁርሲ። ሕጂ እምበኣረይ ብፋርኬታ ገይረ ከምዚ ትሪኦ ዘለኽን ከረጋግፅ እየ ክርእዮ ነቲ ብጫ እንቃቑሖ በሲሉን ናይ በሰለን ማለት እዩ። እንተ ደኣ ደይደለኽን ከም ዕርዩ ድበሰለ ከዓኒ ኣቐዲምክን ከተጥፍኦ ትኽእላ ኢኽን። ከምዚኣ እምበኣረይ በሲላ ኣላ፣ ከምዛ ትሪኣ ዘለኽን። ሕጂ እምበኣር ክንግልብጣ ኢና። ረኣዮ፣ ብታሕቲ ኣይሕዝኒ ናይቲ ኮሚደረ ዘለዎ፣ እኹል ዘይቲ እውን ኣለዎ። ከምዚኣ ገይረ ክግልብጣ እየ ማለት እዩ። ከምዛ ትሪኣ ዘለኽን ኣብታ ብያቲ መቐረቢና ኣብኣ ክንገብራ ኢና። ከምዚ ድማኒ ቁርስና እዚኣ ተዳልያ ኣላ። ምስኣ ባኒ ከድልየና ማለት እዩ። ሻሂ ድማ እታ ደፍላሕናያ ሻሂ ዘይትተርፍ። ከምዚኣ ከዓኒ ኣብ ሓፂር ግዜ ቅልጥፍ ኢሉ ቅልል ዝበለ፣ ካብቲ ኩሉ ግዜ ንበልዖ ቁርሲ ወይ እንቃቑሖ ንገብሮ ማለት እዩ። ካብ ፍሪታታ ኮይኑ ወላ ካልእ ዓይነት ቅያር ዝኾነ፣ ከምዚ ጌርና ከም ዝበሰለ ዓይነት ከምዚ ብማይ ዝበሰለ መሳሊ ከሎ ግን ዝተቓመመ ማለት እዩ። ፍልይ ዝበለ ጣዕሚ ዘለዎ ክንሰርሕ ንኽእል ማለት እዩ። ኣዝያ ጥዕምቲ እያ፣ ግዜ ትወስድን እያ። ኣብ ሓፂር ግዜ ከነዳልዎ ንኽእል እዩ። ፈትና ኢኽን። ቁርስና እምበኣር ነዚኣ ትመስል ነይራ ማለት እዩ። ቀፂልና እምበኣር ሕጂ ነቲ ንድራር ድኾን ማለት እዩ። እዚ ኸዓ ከምቲ ኣቐዲመ ድበልኩኹን ቅልጥፍ ኢልካ ድግበር ማለት እዩ። ኪሰድያ ኢና ክንሰርሕ፣ ኣብ ሓፂር ግዜ ነዳልዎ። ንዑ ከዓኒ ፍርቂ ሽጉርቲ ክጥቀም እየ። ነቲ ሽጉርቲ ቁሩብ ኣድቃ ኣቢለ ክመትሮ እየ፣ ልክዕ ከምዚ ናይ ፀብሒ ንሰርሐሉ ማለት እዩ። ነተን ሽጉርቲ ምስ መተርኩ እምበኣረይ ባርበሮኒ ከዓኒ ፍርቂ ተጠቂመ ኣለኹ። እዚ ሕጂ ከም ድሌትክን ዘለክን ኣብ ገዛ ክትጥቀማ ትኽእላ ኢኽን፣ ጉዕ እውን ክትገብራሉ ትኽእላ ኢኽን። እንተ ደኣ ኣብ ስድራ ቤት ኩሎም ጉዕ ዝበልዑ ኮይኖም ወይ ቆልዑ ደይብልክን እንተ ደኣ ኮይኑ ማለት እዩ። ከምዚ ጌርና እምበኣረይ ንኹላተን ሓደ ዓይነት፣ ወላ ነቲ ባርበሮኒ ማለት እዩ ኣድቃ ኣቢልና ምስ መተርናዮ ሕጂ ኣብ ባዴላ ክንገብሮ ኢና፣ ምኽንያቱ ክንሰርሖ ስለ ዝኾንና ማለት እዩ። ኣብ ባዴላና ምስ ገበርና ቁሩብ ዘይቲ ኢና ክንገብረሉ፣ ኣይነብዝሓሉን ኢና፣ ምኽንያቱ ማለት ኣብ ባኒ ስለ ንገብሮ ማለት እዩ፣ ወይ ኣብ ቶርትያ ስለ ንጥቀም ማለት እዩ። ሕጂ እምበኣረይ ጻዕዳ ሽጉርቲ ገይረ ኣለኹ። እዚ ጻዕዳ ሽጉርቲ እውን ቅድሚ ሕጂ ከመይ ገይረ ከም ዘዳልዎ ኣብዚ ሼር ገይረክን ነይረ። እቲ ናቱ ሊንክ ኣብ ታሕቲ ክገድፈልክን እየ። ከምዚ እምበኣረይ ነዚ ክንቆልዎ ኢና፣ ነቲ ሽጉርትን ነቲ ባርበሮን ማለት እዩ። ሕጂ ትሪኦ ኣለኽን እዚ ናይ ታኒካ ብላክ ቢንስ ተጠቂመ ኣለኹ። ንዕኡ ናይ ታኒካ ስለ ዝኾነ ካብቲ ታኒካ ምስ ኣውፀኽዎ ኣብ መፅፈፊ ገይረ ኣፀቢቕና ብማይ ክንሓፅቦ ኣለና፣ ኩሉ እቲ ኣብኡ ተኣሊኽዎ ዝነበረ ክሳብ ዝኸይድ ማለት እዩ። ከምዚ ገይረ እምበኣረይ ኩለን ምስ ኣፅሪና ምስ ሓፀብናየን እምበኣር ኣብቲ ባዴላ ምስቲ ሽጉርቲ ክንቆልዎ ኢና። ሕጂ እዚ ናይ ኣሕምልቲ ጥራሕ እዩ ማለት ናይ ጥረታት ገለ እዩ። እንተ ደኣ ደሊኽን ብስጋ ወይ ችክን ክትገብርኦ ትኽእላ ኢኽን። እዚ ከም ናትክን ምርጫ እዩ። እዚ ከም ሓደ ኣይድያ ኢለ ኣቕሪበዮ። ቀፂለ እምበኣር ሕጂ ከዓኒ ፍርቂ ናይ ሓንቲ ታኒካ ከዓኒ ዕፉን ተጠቂመ ኣለኹ። ንዑ እውን ኣፅርየ ሓፂበ ማለት እየ፣ ናይ ታኒካ እየ ተጠቂመ። ከምዚ ገይረ ከዓኒ ንኩሉ ክሓዋውሶ እየ። ቀፂለ ጨውን በርበረ ጸሊምን ክገብረሉ እየ። ወላ ሓንቲ ካልእ ቅመማት ኣይተጠቀምኩን። እንተ ደኣ ደሊኽን ከዓኒ ናይ ታኮ ሲዝኒንግ ክትጥቀማ ትኽእላ ኢኽን፣ ከም ታኮ ሕሳብ እንተ ደኣ ደሊኽንኦ። እንተ ደኣ ደይደለኽንኦ ከዓኒ ኣብኡ ከለኽን ከምዚ በርበረ ጸሊምን ጨውን ጥራሕ ክትጥቀማ ትኽእላ ኢኽን። እዚ ሕጂ ቀልጢፉ እዩ ድበስል፣ ምኽንያቱ ኦልሬዲ እቲ ብላክ ቢንስ ወላ እቲ ዕፉን በሲሉ ስለ ዝኾነ ግዜ ኣይወስድን እዩ። ሕጂ ከምዚኣ እምበኣረይ በሲላ ሃልና ኣላ። ኣብ ሓደ ዕሙቕ ዝበለ ሸሓኒ ክንግልብጦ ኢና፣ ቁሩብ ህድእ ክብለልና መታን። ከምዚ ገይረ እምበኣረይ ኣብቲ ሸሓኒ ምስ ገልበጥክዎ ሕጂ ቁሩብተይ ሞዘሬላ ቺዝ ክገብረሉ እየ። እዚ ሕጂ ከም ምርጫ ብላዕሊ እውን ክትገብራሉ ትኽእላ ኢኽን። እዚ ከዓ ቺደር ቺዝ ማለት እዩ። ባዕለይ ዝጠሓንክዎ ስለ ዝኾነ እዩ መልክዑ ከምዚ ኮይኑ ዘሎ። ሕጂ እምበኣረይ ካብኡ ክልቲኡ ምስ ገበርኩሉ እተን ሞዘሬላ ቺዝን እተን ቺደር ቺዝን ከዓኒ ብሓንሳብ ክሓዋውሰን እየ። እዚ ሕጂ ብላዕሊ ድገብረሉ ማለት እዩ። እዚ ከዓኒ ምስኡ ኣብቲ ውሽጢ ከምዚ ገይረ ክሓዋውሰ እየ። ከምዚ ጌርና ከዓኒ ኩላተን ኣዳሊናየን ኣለና ማለት እዩ። ሕጂ እቲ ቶርትያ ክነምፅኦ ኢና፣ እዚ ባኒ ማለት እዩ። ወይ ድማ ኣብ ገዛ ረቕቕ ዝበለ እንተ ደኣ ጌርክን ባኒ እውን ወይ ቅጫ ምሳለ ክትገብርኦ ትኽእላ ኢኽን፣ ወይ ከዓ ኣብ ባኒ ኖርማል እውን ክትገብርኦ ትኽእላ ኢኽን። ሕጂ እምበኣረይ ነታ ቶርትያ ብታሕቲ ቁሩብተይ ቺዝ ክገብረሉ እየ፣ መታን ክጣበቕ ምስቲ ቶርትያን እቲ ኣዳሊናዮ ዘለና እዚ ናይ ብላክ ቢንስ ማለት እዩ። ክተሓሓዘልና መታነይ ቁሩብተይ ቺዝ ክንገብረሉ ኢና። ኣብቲ ውሽጢ ስለ ዝገበርናሉ ከዓኒ ክተሓሓዝ ይኽእል እዩ፣ ግን ከምዚ ከዓ ዝያዳ ንገብረሉ ማለት እዩ። ቺዝ ንዝፈቱ ከምዚ ጌርና ከዓ ፀቕጢ ኣቢልና ከዓ እዚ ብጎኒ ከነፅንሖ ኢና። ከምዚ ትሪኦ ዘለኽን ኩለን እምበኣረይ ከምኡ እንዳገበርና ከነዳልወን ኢና። ልክዕ ከምታ ቀዳመይቲ ዝገበርናያ ቁሩብ ብታሕቲ ቺዝ ምስ ገበርና ብላዕሊ ከዓ ካብቲ ናይ ብላክ ቢንስ ክንገብረሉ ኢና። መሊስና እውን ብላዕሊ ከምዚ ቺዝ ክንውስኸሉ ንኽእል ኢና። ሕጂ ኣብዚ ሃት ሶስ ክትጥቀማ ትኽእላ ኢኽን፣ ኣብቲ ብላክ ቢንስ ማለት እዩ፣ ኣብቲ ናይ ዝሰራሕናዮ ኣብኡ ክትገብርኦ ትኽእላ ኢኽን። ከምዚ እምበኣረይ ኩላ ጌርና ምስ ኣዳለናዮ ሕጂ ኣብቲ ባዴላና ቁሩብተይ ዘይቲ ጌርና ከም ነቲ ባንና ወይ ነቲ ቶርትያ ከነብስሎ ኢና። ኦልሬዲ በሲሉ እንዲ ከነቕይሕ ኢና ማለት እዩ። ከምዚ እንዳገበርና ቁሩብ ፀቕጥ ፀቕጥ እንዳበልና ማለት እዩ። ፅቡቅ ሕብሪ ክሳብ ዝወስድ እንዳገላበጥና ከነቕይሖ ኢና። እንዳረሰነ ክኸይድ ከሎ እቲ ባኒ ከዓኒ እቲ ኣብ ውሽጡ ዘሎ ናይቲ ቺዝ ክተሓሓዝ እዩ መመሊሱ። ሱቕ ኢሉ ኣይወድቕን እዩ። ክትበልዖ ከለኻ ልግብግብ ዝበለ ክኸውን ማለት እዩ። ከምዚ ሕጂ ትሪኦ ዘለኽን ሕብሩን ገሊን ብጣዕሚ ክፅብቕ ኮይኑ ከምዚ እምበኣሪ ሕጂ በሲለን ኣለዋ ማለት እዩ። እዚ ትሪኦ ኣለኽን ብክልቲኡ ስለ ዝበሰለ ክነውፅኦ ኢና። ቀፂልና እምበኣሪ ነተን ዝተረፋ ከዓኒ ከምኡ እንዳገበርና ክንገብረን ኢና። እዚ ሕጂ ኣብ ሓፂር ግዜ ክዳሎ ዝኽእል እዩ። ኣብቲ ውሽጢ ዝደለናዮ ክንገብሮ ንኽእል ኢና። ከምቲ ዝበልኩኽን ብናይ ስጋ ችክን ደለኽንኦ ክትገብርኦ ትኽእላ ኢኽን። ንዕኡ ሶስ ዝኾነና እምበኣረይ እዚ ሓደ ማንካ ማዮኔዝ ገይረ ኣለኹ። ሓደ ማንካ ከዓኒ ሳወር ክሪም ማለት እዩ። እዚ ርግኦ ዝጥዕም ከሎ ግን ምፅፅ ዝበለ ምሻ ኣሎ፣ ከምኡ ገይረ ኣለኹ። ፍርቂ ለሚን ከዓኒ ክፀምቆሉ እየ። መሊሰ ቁሩብ ጨውን ክገብረሉ እየ። በርበረ ጸሊም ከዓ ማለት እዩ። ቀመም ካልእ ወላ ሓንቲ ኣይገብረሉን እየ። ሕጂ ነዚአን ጽቡቅ ጌርና ክንሓዋውሰን ኢና። ብናይ እንቃቑሖ መውቅዒ ገይረ ጽቡቅ ገይረ ከምዚ ምስ ሓዋወስኩ ክሳብ ልምፅምፅ ትብል ማለት እዩ። እዚኣ ከዓኒ እታ ሶስ ናህና ከዓኒ ተዳልያ ኣላ ማለት እዩ። እዚ ሕጂ ምስኡ መባልዕቲ ዝኾነ ማለት እዩ። ወይ ድማ ሃት ሶስ ክትጥቀማ ትኽእላ ኢኽን፣ ወይ እዚ ሳልሳ ዝብሎ ናይ ዝዓዲ ኮሚደረን ሽጉርትን ዘለዎ ከምኡውን ክትጥቀማ ትኽእላ ኢኽን፣ ወይ ከዓ ጓኮማሌ ናይ ኣቨካዶ ክትጥቀማ ትኽእላ ኢኽን፣ ድመረፅክንኦ ማለት እዩ። ከምዚ እምበኣረይ ኩላተን ተዳልየን ኣለዋ ከምዛ ትርእያ ዘለኽን ማለት እዩ። ግዜ ኣይወስድን እዩ። ኣብ ሓፂር ግዜ ክተዳልዎ ትኽእል ኢኻ። ወላ ኣሕዋትና ስካብሉ ዘለኹም እውን ክትሰርሕዎ ትኽእሉ ኢኹም። ምስ ተቆረፀ ከዓ ውሽጢ ከዓ ረኣይኦ፣ በቃ ተተሓሒዙ እዩ፣ ስቕ ኢሉ ኣይወድቕን እዩ። ከምዚ ጌርና ከዓኒ ምስቲ ዋይት ሶስ ዝሰራሕናዮ ጌርና ንመግቢ ክንቅርቦ ንኽእል ማለት እዩ። ቆልዑት እውን ይፈትዎ እዮም፣ ምኽንያቱ ድተሓዝ ስለ ዝኾነ። ቆልዑት ዝበዝሕ ግዜ እንተ ደኣ ኣስተውዒልክን ብኢድካ ከምዚ ቅልል ዝበለ ድተሓዝ እዮም ዝፈትዉ። ከምዚ ጌርና እውን ንዓኣቶም ክንህቦም ንኽእል ኢና። ንትምህርቲ እውን ክወስድዎ ይኽእሉ እዮም። ከምዚ እምበኣረይ ኣብ ሓፂር ግዜ ንድራር ድኸውን ክንሰርሕ ንኽእል ኢና። ፈቲኹሞ ክትኮኑ ተስፋ እንዳገበርኩ ምስ ካልኦት ኣሕዋት ከዓ ሼር በልኦ ኢኽን፣ ናብ ኩሉ ክበፅሕ ላይክ ከዓ ኣይትረስዓኒ ኢኽን፣ መተባብዒ ድኾነኒ። ከምኡ እውን ዩቱብ ከዓ ናብ ዝበዝሐ ሰብ ሼር ክብሎ ማለት እዩ። ክሳብ ብኻልእ ቪድዮ ድምለሰክን ከዓኒ ንኩልኻትክን ኣብ ዘለኹሞ ሰሰናዩ።